ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ሩስያ ብዛዕባ ናይ ኣዲስ ኣበባ ኩነታት ዘውጽኣቶ መግለጺ፣ ኣብ ከተማ ደብረ ብርሃን ዘሎ ሓድሽ ኩነታት፣ መንግስቲ ፈደራል ብዛዕባ ምሩኻትን ሰራዊትን ዝሃቦ መግለጺ፣ ኣብ ምዕራብ ትግራይ ተፈጢሩ ዘሎ ሓድሽ ኩነታት ዝምልከት ዝወጸ ሓበሬታ፣ ብዛዕባ ጀዋር መሓመድ ዘስግእ ኩነታት ምፍጣሩን ወዲ ቀዛፊ ካብ ምርጫ ክእለ ምውሳኑን ካልእን ዘድህስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ርእሰ ከተማ ኢትዮጵያ ዝርከብ ኤምባሲ ሩስያ ብዛዕባ ኣብ ኣዲስ ኣበባ ዝርከብ ኩነታት ኣመልኪቱ ኣብታ ከተማ ዘሎ ኩነታት ርጉእ እዩ ዘሎ ክብል መግለጺ ኣውጺኡ። እቲ ኤምባሲ ኣብ ዘውጽኦ መግለጺ፣ እቲ ኣብ ኢትዮጵያ ዝተኣወጀ ናይ ድንገት እዋን ኣዋጅ ብጀካ ኣብ ናይ መንግስቲ ትካላትን መዕርፎ ነፈርትን ጎደናታትን ዘሎ ሓለዋ ኣብ መዓልታዊ ህይወት ናይ ከተማ ኣዲስ ኣበባ ዝኾነ ዝጥቀስ ለውጢ ከም ዘየምጸ ድሕሪ ምሕባር፣ ኩነታት ናይታ ከተማ ርጉእ እዩ ዘሎ ክብል ሓቢሩ። እዚ ይኹን እምበር፣ ኤምባሲ ሩስያ ኣብ ከተማ ኣዲስ ኣበባ ዜጋታት ሩስያ ናብ ኢትዮጵያ ካብ ምጉዓዝ ክቑጠቡ ክመክር እንከሎ፣ እቲ ኤምባሲ ከኣ ሰራሕተኛታት ኤምባሲ ይኹን ኣባላት ካብታ ሃገር ከውጽእ ክሳብ ሕጂ ዝሓዞ መደብ ከም ዘየለ፣ መዕርፎ ነፈርቲ ቦሌ ከም ቀደሙ ይሰርሕ ከም ዘሎ፣ ብመሰረት ሲቪል ኣቪዬሽን ኢትዮጵያ ዝሓበሮ ከኣ ብክሊ ኣየር ኢትዮጵያ ዝግበር በረራ ውሑስ ከም ዝኾነ ሓቢሩ ኣሎ። ከም ዝፍለጥ፣ ሩስያ እዚ ኲናት ካብ ዝጅምር ነቲ ኩነታት ውሽጣዊ ጉዳይ ኢትዮጵያ እዩ ብምባል ኣብ ባይቶ ጸጥታ ዝኾነ ውሳነ ከይውሰድ ምስ ቻይና ብምዃን ተቓውሞ ከተርኢ ጸኒሓ እያ። ኣብ መንግስቲ ፈደራል ኢትዮጵያ ሚኒስተር ርክባት መንግስቲ ዝኾነ ለገሰ ቱሉ ኣብዚ እዋን ሰራዊት ፈደራል ኣብ ምሉእ ቁመና እዩ ዘሎ ክብል መግለጺ ሂቡ። እቲ ሓላፊ ኣብቲ ንማዕከናት ዜና ዝሃቦ ሓበሬታ ቃል ብቓሉ፣ ህወሓት ምሩኻት ኢሎም ብመልክዕ ቪድዮ ዝዘርግሕዎ ምስሊ ካብ ሓቂ ዝረሓቐ እዩ ኢሉ። እቲ በዓል ስልጣን ወሲኹ፣ ኣብዚ እዋን ኣብቲ ሒዞሞ ዘለዉ ከባቢ መንእሰያት ብዝተፈላለየ መልክዕ ብምውሳድ ባዕሎም ዘዳለውዎ ወተሃደራዊ ክዳን ከዲኖም እዚኦም ምሩኻት እዮም ዝብሉ ዘለዉ ክብል እውን እቲ ብብዝሒ ምሩኻት ዘርኢ ብሓይልታት ትግራይ ዝተዘርግሐ ተንቀሳቓሲ ምስሊ ነጺግዎ ኣሎ። ከም ዝፍለጥ፣ ሚኒስተር ርክባት ዝኾነ ለገሰ ቱሉ ትማሊ ኣማሲኡ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ንኲናት ክመርሕ ናብ ቅድመ ግንባር ድሕሪ ምኻዱ ንስሩዕ ንጥፈታት መንግስቲ ምክትሉ ከምኡ ድማ ሚኒስተር ወጻኢ ጉዳያት ዝኾነ ደመቀ መኮነን ይመርሖ ከም ዘሎ ሓቢሩ ነይሩ እዩ። ብወገን ሓይልታት ትግራይ ድማ ነዚ ናይ ኣብይ ኣሕመድ ናይ ቅድመ ግንባር ምኻድ ኣመልኪቱ ወሃቢ ቃል እቶም ሓይልታት ዝኾነ ጌታቸው ረዳ፣ ሓይልታትና ኣብይ ኣሕመድ ኣበየናይ ግንባር እዩ ዓሪዱ ዘሎ ኣይፈለጡን ኣለዉ ክብል ጽሒፉ እዩ ዝርከብ። ውድብ ሕቡራት ሃገራት ኣብዚ እዋን ብዛዕባ ምዕራብ ትግራይ ዝበጽሖ ዘሎ መጠነ ሰፊሕ ምፍንቓል ህዝቢ የጋጥም ኣሎ ዝብል ሓበሬታ ዘለዎ ሻቕሎት ገሊጹ። ኣብቲ ሕጂ ብማዕከን ዜና ኣጃንስ ፍራንስ ፕረስ ወጺኡ ዘሎ ሓበሬታ፣ ትካል ስደተኛታት ውድብ ሕቡራት ሃገራት ኣብ ምዕራብ ትግራይ ኣሰካፊ መጠነ ሰፊሕ ምፍንቓል ህዝቢ የጋጥም ከም ዘሎ ዝገልጽ ሓበሬታ በጺሕዎ ከም ዘሎ፣ ብወገን መሪሕነት ትግራይ ከኣ ካብ 8,000 ክሳብ 20,000 ክበጽሑ ዝኽእሉ ተጋሩ ናብ ጥቓ ኪኖ ተከዘ ዘሎ ኣብ ትሕቲ ሓይልታት ትግራይ ዝርከብ መሬት በጺሖም ከም ዘለዉ ተወሳኺ ሓበሬታ መጺእዎ ከም ዘሎ ኣፍሊጡ። ማዕከን ዜና ኣጃንስ ፍራንስ ፕረስ ከኣ ንምንጭታታ ጠቒሳ ዘርጊሓቶ ኣብ ዘላ ዜና፣ ኣብ ምዕራብ ትግራይ ናብ ተጋሩ ዝቐንዐ መጠን ሰፊሕ ግፋ ይካየድ ከም ዘሎ ክትገልጽ እንከላ፣ ዝሓለፈ ቀዳም ከኣ ካብ ከተማ ሑመራ ዝተገፈፉ ዕድመ ዝደፍኡ ዝርከብዎም ተጋሩ ንብረቶም ከም ዝጥርንፉ ተገይሮም ብዓበይቲ መካይን ናብ ተከዘ ዘሎ ከባቢ ከም ዘብጽሕዎምን ናይ ዓይኒ መሰኻኽር ሓቢሮም ክትብል እዛ ማዕከን ገሊጻ። ትካል ስደተኛታት ውድብ ሕቡራት ሃገራት ድማ እቲ ዘሎ ኩነታት ብኣካል ንምርኣይ ልኡኽ ውድብ ሕቡራት ሃገራት ናብቲ እቶም ዝተፈናቐሉ ህዝቢ ዝርከብዎ ከባቢ ክበጽሕ ከም ዝኾነ ኣፍሊጡ ኣሎ። ኣብዚ እዋን ኣብ ኢትዮጵያ ዝተፈላለየ ክስታት ተኸፊቱሎም ኣብ ትሕቲ ቀይዲ ዝርከቡ ጀዋር መሓመድ ዝርከቦም ተወለድቲ ኦሮሞ ዝኾኑ እሱራት ኣብ ህይወቶም ሓደጋ የንጸላልዎም ኣሎ ክብሉ ጠበቓታቶምን ኣባላት ስድራ ቤቶምን ሓቢሮም። እዞም ነዚ ሓበሬታ ዝሃቡ ኣባላት ስድራ ቤትን ጠበቓን ከምዚ ዓይነት ሓደጋ የንጸላሉ ምህላዉ ምፍላጦም ከኣ ዝሓለፈ ሓሙስ መንነቶም ዘይተፈልጡ ሰባት ናብቲ በዓል ጀዋር ተኣሲሮምሉ ዘለዉ ቤት ማእሰርቲ ብምምጻእ ኣበየናይ ክፍሊ ከም ዘለዉ ነቶም ሓለውቲ ከም ዝሓተትዎም፣ መን ምዃኖም ኣብ ዝሓተትሉ ግዜ ከኣ ንሶም ንድሕነት እቶም እሱራት ንምርግጋጽ ዝመጹ ከም ዝኾኑ ብምሕባር መንነቶም ከም ዘየፍለጡን ግን ብኣባላት ሃገራዊ ድሕነትን ኣባላት ፈደራላዊ ፖሊስን ተሰንዮም ስለ ዝመጹ ከም ዝኾነ ሓቢሮም ኣለዉ። እዞም ሰባት መን ምዃኖም ምሕባር ኣብዮም፣ እቶም ሓለውቲ ከኣ ምእታው ምስ ኣበይዎም ንበዓል ጀዋር ከይረኸቡ ከም ዝተመለሱ ገሊጹ እዩ ጠበቕኦም ነቲ ኩነታት ኣሻቓሊ ብምባል ብቕልጡፍ ምጽራይ ክግበር ዝሓተተ። ወዱ ንበቀለ ገርባ ድማ እቶም እሱራት ምስ ዘለዎም ጽልዋ ጸላኢ ክህልዎም ግድን ከም ዝኾነ፣ ኣብዚ ተኣፋፊ እዋን ከኣ ዝምልከቶም ኣካላት ሓለዋ ክገብሩሎምን ማሕበረሰብ ዓለም ከኣ ጉዳዮም መዕለቢ ክገብረሉ ክገብረሉ ክሰርሑን ጸዊዑ ኣሎ። ነዚ ኣጋጢሙ ዘሎ ፍጻመ ኣመልኪቱ ምክትል ዓቃቢ ሕጊ ፈደራል ዝኾነ ፍቓዱ ጸጋ፣ እዚ ጉዳይ ንምምሕዳር ኣብያተ ማእሰርቲ እዩ ዝምልከት። መንግስቲ ተሃነጽቲ ኣብ መስርሕ ፍርዲ ዝርከቡ ሰባትን ድሕነቶም ክሕሉ ሓላፍነት ኣለዎ። ብዛዕባ ተፈጢሩ ዘሎ ኩነታት ስድራን ጠበቓን በዓል ጀዋር ሓበሬታ ሂቦምና ኣለዉ። ይኹን እምበር ክሳብ ሕጂ እንታይ ከም ዝተፈጥረ ንጹር ዝኾነ ሓበሬታ የብለይን ክብል እዩ መሊሱ። ኣብ ሰሜን ኢትዮጵያ ብፍላይ ኣብ ግንባራት ክልል ዓፋርን ኣምሓራን ዘሎ ኲናት ጌና ይቕጽል ከም ዘሎ ይግለጸሉ ኣብ ዘሎ እዋን፣ ሓይልታት ትግራይን ሰራዊት ሓርነት ኦሮሞን ንከተማ ሽዋሮቢት ድሕሪ ምሓዞም፣ እቲ ዘሎ ኲናት ናብታ ካብ ከተማ ኣዲስ ኣበባ ናይ 190 ኪሎ ሜተር ርሕቀት ዘለዋ ደብረ ሲና ተጸጊዑ ኣሎ ዝብል ጸጥታዊ ሓበሬታ ብመንገዲ ነቲ ኩነታት ዝከታተሉ ዘለዉ ዲፕሎማሰኛታት ሓበሬታ ከም ዝበጽሓ ማዕከን ዜና ኣጃንስ ፍራንስ ፕረስ ገሊጻ ዝነበረት ኮይና፣ ሕጂ ድማ ምምሕዳር ናይታ ካብ ከተማ ኣዲስ ኣበባ ኣብ ናይ 120 ኪሎ ሜተር ርሕቀት እትርከብ ከተማ ደብረ ብርሃን ሓድሽ ኣዋጅ ኣውጺኡ ኣሎ። እቲ ምምሕዳር ናይታ ከተማ ኣብ ዘውጽኦ ሓድሽ ኣዋጅ ከኣ፣ ዝኾነ ተቐማጢ ናይታ ከተማ ንደገ ክወጽእ እንከሎ ብዘይ ናይ ነባርነት ታሴራ ከይወጽእን፣ እቶም ካብ ካልእ ከባቢታት ተሰዲዶም ኣብታ ከተማ ዘለዉ ከኣ ኣብቲ ዝተዳለወሎም ቦታታት ክኣትዉን ካብኡ ከይወጹን ጸዊዑ ኣሎ። ምምሕዳር ናይዛ ኣብ ሰሜን ሽዋ ዝዓበየት ከተማ ዝኾነት ደብረ ብርሃን ነዚ ስጉምቲ ዝወሰደሉ ምኽንያት፣ ናብታ ከተማ ሰሊኾም ብምእታው ስለያዊ ሓበሬታ ዝእክቡ ዘለዉ ወገናት ንምሓዝ ከም ዝኾነ ኣፍሊጡ ኣሎ። ከም ዝዝከር፣ ከተማ ደብረ ብርሃን ኣብ ዝሓለፈ ወርሒ 10 ተሽከርከርትን ህዝብን ኣብ ዝተወሰነ ሰዓታት ዝንቀሳቐሰሉ ሰዓታት እቶ እቶ ኣዊጃ እያ ነይራ። እዚ ከምዚ ኢሉ እንከሎ ድማ፣ ኣብታ ከተማ ሓላፊ ፖሊስ ኮይኑ ክሰርሕ ዝጸንሐ ኮማንደር ታየ ሃብተገርጊስ ኣብ ትሕቲ ቀይዲ ኣትዩ ከም ዘሎ ተገሊጹ። ንሱ ኣብ ትሕቲ ቀይዲ ኣትዩሉ ዘሎ ምኽንያት፣ ምስ ህወሓት ርክብ ኣለዎም ተባሂሎም ኣብ ትሕቲ ቀይዲ ዝኣተዉ ግለሰባት ብዘይ ፍቓድ ኮማንድ ፖስት ክፈትሕ ብምፍታኑ ከም ዝኾነ ክግለጽ እንከሎ፣ ምስዚ ጉዳይ ምትሕሓዝ ዘለዎም ካልኦት ሓለፍቲ ክህልዉ ይኽእሉ እዮም ዝብል ጥርጠራ ስለ ዘሎ ከኣ መርመራ ይግበር ከም ዘሎ ተገሊጹ። ካልእ ምስቲ ሕጂ ዘሎ ኲናት ብዘተሓሓዝ ድማ፣ ቀዳማይ ሚኒስተር ኣብይ ኣሕመድ ናብ ቅድመ ግንባር ኣምሪሑ ከም ዘሎ ድሕሪ ምእዋጁ፣ ሰራዊት ፈደራል ኣብ ዝተፈላለዩ ግንባራት ሓድሽ መልሰ መጥቃዕቲ ጀሚሮም ከም ዘለዉ ተሓቢሩ። ነዚ ኲናት ኣመልኪቱ ከኣ ዋና ጸሓፊ ውድብ ሕቡራት ሃገራት ኣውጺእዎ ኣብ ዘሎ ሓድሽ መግለጺ፣ ኩሎም ሓይልታት ብዘይ ዝኾነ ቅድመ ኩነት ህጹጽ ናይ ምቁራጽ ተኹሲ ስምምዕ ክገብሩ ክጽውዕ እንከሎ፣ እቲ ዘሎ ኩነታት ከኣ ወተሃደራዊ መፍትሒ ከም ዘይብሉ ተዛሪቡ። ወዱ ንመራሒ ሊብያ ነበር ሙዓመር ኣልቀዛፊ ዝኾነ ሰይፍ ኣልእስላም ቀዛፊ፣ ኣብቲ ኣብታ ሃገር ብ24 ታሕሳስ 2020 ዝካየድ ፕሬዝደንታዊ ምርጫ ከይወዳደር ተኣጊዱ። ኮሚሽን ምርጫ ናይ ሰይፍ ኣልእስላም ዝርከቦም ብርክት ዝበሉ ተወዳደርቲ ጥርዓን ብሕጋዊ ምኽንያታት ብዝብል ከም ዝነጸጎ መራኸቢ ብዙሓን እታ ሃገር ጸብጺበን። ሰይፍ ኣልእስላም ኣልቀዛፊ ቅድሚ ሒደት መዓልታት ኣብቲ ፕሬዝደንታዊ ምርጫ ክወዳደር ምዃኑ ምስ ገለጸ፣ ኣዛራቢ ዛዕባ ፈጢሩ እዩ ጸኒሑ። ብኣህጉራዊ ቤት ፍርዲ ገበነኛታት ዝድለ ሰይፍ ኣልእስላም ቀዛፊ፣ ገበናት ኲናት ከም ዝፈጸመን ኣቦኡ ኣብ ስልጣን ኣብ ዝነበረሉ እዋን ድማ ሰባት ከም ዝቐተለን እዩ ዝኽሰስ። ብጀካዚ ኣብ ኣብያተ ቤት ፍርዲ ኣሜሪካ ክሲ ዝተመስረተሉ ሓደ ካብ ጎይቶት ኲናት ሊብያ ዝኾነ ኸሊፋ ሓፍተር እውን ኣብቲ ምርጫ ከም ዝወዳደር ምግላጹ ኣዛራቢ ኮይኑ ኣሎ። ኸሊፋ ሓፍተር ኣብቲ ምርጫ ከይሳተፍ ተኣጊዱ ድዩ ኣይተኣገደን ግና ዝኾነ ዝወጸ መግለጺ የለን። ወተሃደራዊ ኣኽባሪ ሕጊ ሊብያ ናብ ኮሚሽን ምርጫ ኣብ ዘቕረቦ ጥርዓን፣ ሰይፍ ኣልእስላምን ኸሊፋ ሓፍተርን ነቲ ቀሪቡሎም ዘሎ ክሲ መልሲ ክሳብ ዝህቡ መስርሕ ምምዝጋብ ናይ ክልቲኦም ደው ክብል ሓቲቱ ነይሩ እዩ። ኣብቲ እታ ሃገር ኣብ መወዳእታ ናይዚ ዓመት ክካየድ ተወጢኑ ዘሎ ፕሬዝደንታዊ ምርጫ ንምውድዳር 60 ሰባት ተመዝጊቦም ዘለዉ ኮይኖም፣ ጓል 46 ዓመት ተሓላቒት መሰላት ደቂ ኣንስትዮ ለይላ ቢን ኸሊፋ ከኣ እታ እንኮ ኣብቲ ምርጫ እትወዳደር ጓል ኣንስተይቲ እያ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።